ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳትላይትን መደባትና ንኽትከታተሉ ምሳና ሓቢርኩም እትርከቡ ክቡራት ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሰሙናዊ ነቕርቦ መደባትና ግዜ ኣኺሉ እንሆ ንፍልም ኣሎና። ኣብዚ ናይ ፍርቂ ሰዓት ጻንሖትና ብወገን መዋሃድን ቴክኒክን ምሳኹም እንጸንሕ ሙሴ ኪዳንን ኣቤል ኣብርሃምን ኢና። ዜና ፖሊስ ከነቐድም መስመር ንኤርምያስ ኣስፋሃ ከነረክብ። የቐኔለይ ሙሴ ኪዳነ። ሰላም ዝኸበርኩም ዝኸበርክንን ሰማዕቲ ድምፂ ፖሊስ ኤርትራ፣ ቀጺለ ዜና ፖሊስ ከንብበልኩም እየ። ንምክትታልኩም ብኽብሪ ዕድም። ጎነጻዊ ዓመፅ ዝፈጸሙ ተቐይዶም። ኣብ ንኡስ ዞባ በሪኽ ጻዕዳ ክርስትያን ኣብ ልዕሊ ክልተ ደቂ ኣንስትዮ ጎነጻዊ ዓመፅ ዝፈጸሙ ክልተ ተጠርጠርቲ ብምትሕባር ህዝቢ ከም ተታሕዙ ተፈሊጡ። ኣብ መደበር ፖሊስ ጻዕዳ ክርስትያን ሓላፊ መርመራ ገበን ገብረ ሚካኤል ሰልጠነ ብዛዕባ እዚ ንልኡኽ ድምፂ ፖሊስ ኣብ ዝሃቦ ሓበሬታ፣ ተጠርጠርቲ ብ16 ሰነ 2020 ናይ ምሸት ነተን ደቂ ኣንስትዮ ካብ ቁሸት ንጻዕዳ ክርስትያን ኣታሊሎምን ኣፈራሪሖምን ከም ዝወሰድዎን ኣብ ባር ሞሞና ጻዕዳ ክርስትያን ኣልኮላዊ መስተ ክሰትዩ ድሕሪ ምምሳይ ከኣ ሰዓት 2 ለይቲ ኣብ መንጎ ቁሸትን ጻዕዳ ክርስትያንን ኣብ ዘሎ በረኻ ብመኪና ብምውሳድ ክብረ ንጽህናን ከም ዝደፈርዎን ኣረድዩ። ፖሊስ ጻዕዳ ክርስትያን ንግዳያት ናብ ሕክምና ከም ዝወሰድዎንን ዘድሊ ሕክምናዊ ረድኤት ከም ዝተገብረለንን ሓቢሩ። ተኸሰስቲ ወዲ 51 ዓመት ርእሶም ኢሳቅ መልከን 31 ዝዕድሚኡ ኪሮስ ወልደ ገርጊሽ ቦኽረጼንን ኮይኖም ክልቲኦም ነበርቲ ቁሸት እዮም። ብዘይካዚኦም ካብ ሕጊ ወጻኢ ኣልኮላዊ መስተ ክሰትዩ ዘፍቀደ ፊሊሞን ማቴዎስ እውን ብጨንፈር ሕግን ስርዓትን ዞባ ማእከል 5,000 ናቕፋ ከም ዝተቐጽዐ እቲ ሓበሬታ ወሲኹ ኣረድዩ። ኣዛዚ መደበር ፖሊስ ጻዕዳ ክርስትያን ሰርጌንቲ ኢድሪስ ዓሊ ኣብ ዝሓለፉ ሽዱሽተ ኣዋርሕ ኣብ መደበሮም ተመሳሳሊ ፍጻመታት ገበን ከም ዝተመዝገቡ ብምግላጽ፣ ደቂ ኣንስትዮ ንዓመፅ ከቃልዐን ኣብ ዝኽእል ቦታታት ካብ ምኻድን ምምሳይን ክቁጠባ ተላብዩ። መዓልቱ ዘሕለፈ ሽኮር ክሸጡ ዝተረኽቡ ተቐይዶም። መደበር ፖሊስ ሰንዓፈ መዓልቱ ሓሊፉ ካብ ጥቕሚ ወጻኢ ዝኾነ ሽኮር ክሸጡ ዝረኸቦም ግርማይ ብስራት ወልዱ፣ ስዒድ ኣሕመድ ሳልሕ፣ ተስፋ ኣለም እምባየ ገብረን ምስግና ሃይለ ተኽለ ሃይማኖትን ዝተባህሉ ኣርባዕተ ጥርጡራት ነጋዶ ከም ዝሓዘ ገሊጹ። ፖሊስ ሰንዓፈ ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ ሓበሬታ፣ ቀዳማይ ተጠርጣሪ ግርማይ ብስራት ወናኒ ድኳን ምዃኑ ብምግላጽ፣ ነዚ ኣብ መወዳእታ 2018 ካብ ጥቕሚ ወጻኢ ዝኾነ ሽኮር ኣብ መኽዘን ከዚንዎ ምንባሩ ኣብርዩ። በዚ ድማ እዞም ድሒሮም ተጠቒሶም ዘለዉ ጥርጡራት ሰለስተ ኩንታል ሽኮር ብ9,000 ናቕፋ ብምዕዳግ ናብ ህዝቢ ቅድሚ ምሻጦም ክተሓዙ ከም ዝኸኣሉ ሓቢሮም። መደበር ፖሊስ ሰንዓፈ ኣብ መወዳእታ እዚ ተገሊጹ ዘሎ ተግባር ናይቲ ብገለ ዘይሓላፍነታውያን ነጋዶ ሃገርና ሕማም ኮሮና ቫይረስ ምስምስ እናገበርካ ዝግበር ዘሎ ምውቕቓዓት ምዃኑ ጠቒሱ፣ ነጋዶ ዘይሕጋዊ ንግዲ ካብ እወታዊ ሸነኻቱ ኣሉታዊ መዳዩ ከም ዝብእስ ብምግንዛብ ንጥዕና ህዝብን ሃገርን ብዘውሕስ ኣገባብ ከገልግሉ ከም ዝግባእ ኣተሓሳሲቡ። ላሕኲ ዕትሮ ጋዝ ዝጠንቁ ነትጒ ሞት ኣስዒቡ። ኣብ ኣስመራ ላሕኲ ዕትሮ ጋዝ ዝጠንቁ ነትጉን ባርዕን ኣብ ህይወት ሰብ ሞት፣ ኣብ ንብረት ገዛ ኸኣ ዕንወት ኣውሪዱ። ኣብ ሓዝሓዝ ኣብ መንበሪ ቤት ወይዘሮ ጻጥቃን በርሀ ብዝነተጎ ጋዝ ኣብ ነብሳ ከቢድ ጉድኣት ወሪድዋ ኣብ ሕክምና ክትእለ ድሕሪ ምጽናሕ ህይወታ ከም ዝሓለፈ ራብዓይ መደበር ፖሊስ ሓቢሩ። ኣዛዚ ራብዓይ መደበር ፖሊስ ካፕቴን እስቲፋኖስ ኪዳነ ብዛዕባ እዚ ዘጋጠመ ሓደጋ ንድምፂ ፖሊስ ኣብ ዝሃቦ ሓበሬታ፣ ወይዘሮ ጻጥቃን ማዕጾ ክሽነኣ ከፊታ ክርቢት ኣብ ዝሸርጠጠትሉ እዋን እቲ ክልሑኽ ዝሓደረ ጋዝ ብርቱዕ ነትጒ ፈጢሩ ኣብ ነብሳ ከቢድ ጉድኣት ከም ዘውረደ ኣረዲኡ። ብዘይካዚ እውን ኣብ ንኡስ ዞባ ኣኽርያ ቪያ ጅዳ ብሰሪ ዘጋጠመ ተመሳሳሊ ፍጻመ ልዕሊ 35,000 ናቕፋ ዝግመት ንብረት ከም ዝተቓጸለ ካብቲ መደበር ፖሊስ ዝተላእከ ጸብጻብ ኣመልኪቱ። በዚ ኣጋጣሚ ቡታ ጋዝ ምስ ተጠቀምና መቋጻጸሪ ከም ዝተዓጽወ ከነረጋግጽን ነቲ ክፍሊ መሳኹቱ ከፊትና እኹል ኣየር ከም ዝኣትዎ ክንገብርን ከም ዝግባእ ፖሊስ ዞባ ማእከል ኣዘኻኺሩ። ዝስዕብ ኣህጉራዊ ዜና ፖሊስ እዩ፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣህጉራዊ ዜና ፖሊስ ታይላንድ። ሰብ መዚ ታይላንድ 2 ቢልዮን ዶላር ዝዋግኡ ዕጸ ፋርስ ኣቃጺሎም። ሰብ መዚ ታይላንድን ሚያንማርን 25 ቶናት ዝምዘን ልዕሊ 2 ቢልዮን ዶላር ኣሜሪካ ዝዋግኡ ዕጸ ፋርስ ከም ዘቃጸሉ መርበባት ዜና እተን ሃገራት ኣቃሊሐን። እቲ ዜና ከም ዘብርሆ ብጎልደን ትሪያንግል ማለት ወርቃዊ ስሉስ ኩርናዕ ዝፍለጥ ሚያንማር፣ ላኦስን ታይላንድን ዝራኸባሉ ቦታ እዩ። ናይዚ ብኢንዱስትሪ ደረጃ ዝፈሪ ዘሎ ኣደንዛዚ ድራግ መከፋፈሊ ናብ ኤውሮጳን ኤስያን ኮይኑ ጸኒሑ። ዋላ እኳ ኣብዚ ግዜ እዚ ምህርቲ ኦፒየምን ምምስራሕ ሄሮይንን የንቆልቁል፣ ኣብ ሚያንማር ምፍራይቲ ሜታፌታማይን ዝተባህለ ዓይነት ዕጸ ፋርስ ይውስኽ ምህላውን ቀንዲ መናሃርያ ንሳታ ሃገር ምዃናን እዩ ዝንገር። ምክትል ኣዛዚ ፖሊስ ታይላንድ ብዛዕባ እቲ ኩነታት ኣልዒሉ ክዛረብ ከሎ፣ እቶም መብዛሕትኦም መናእሰይ ዝኾኑ ዓማዊልን ነጋዶቲ ኣደንዛዚ ዕፀን ቀጥታ ብኢንተርነት ይራኸቡ ምህላዎም እዩ ኣሰካፊ ኮይኑ ዘሎ ኢሉ። ብብዝሒ ምዝርግሑን ዋጋ ምግዳሉን እውን ንተጠቀምቲ ዘተባብዕ ብምዃኑ ነቲ ጉዳይ ሓደገኛ ገይርዎ ኣሎ። ጸብጻባት ዓለማዊ ትካል ምቁጽጻር ናርኮቲክስ ከም ዝሕብሮ፣ ቅድሚ ዓሚ 192 ሚልዮን ዓማዊል ካናቢስ ዝርከብዎም ኣስታት 269 ሚልዮን ሰባት ተጠቀምቲ ዕጸ ፋርስ ነይሮም። ልዕሊ 35 ሚልዮን ካብኣቶም ድማ ብሳዕቤናት ወልፊ ዝሳቐዩ እዮም። እቲ ካብ ኩሎም ዓይነታት ድራግ ዝያዳ ተጓዳኢ ኦፒዩድ ዝተባህለ ክኸውን ከሎ፣ ብዝሒ ናይቶም ምስኡ ብተኣሳሰር ጸገማት ህይወቶም ዝስእኑ ሰባት ከኣ ናብ 71 ሚእታዊት ዓሪጉ ይርከብ። ፖሊስ ደቡብ ኣፍሪቃ ኣብ ስሉሳዊ ገበናት ዝሳተፉ ጥርጡራት ይቕይድ። ፖሊስ ደቡብ ኣፍሪቃ ኣብ ገበናት ስርቂ፣ ምትላልን ዘይሕጋዊ ዝውውር ገንዘብን ክነጥፉ ንዝተረኽቡ ክልተ ደቂ ኣንስትዮ ዝርከቦም ሓሙሽተ ክሱሳት ኣብ ትሕቲ ቀይዲ ከም ዘእተወ ኣፈኛ ፖሊስ ፕሪቶርያ ኮሎኔል ካትለጎ ሞጋለ ገሊጹ። ክሱሳት ሽቕለት ኣልቦነት ንዝፈጠሮ ማሕበራዊ ጸገማት ኣብ ምቅላል ካብ ዝነጥፉ ማዕከን ረድኤት ኮቪድ-19 ዝተፈላለዩ ሜላታት ብምጥቃም ብዙሑ ዘይተገልጸ ብርክት ዝበለ ገንዘብ ክሰርቁ ከም ዝኸኣሉ እቲ ኣፈኛ ወሲኹ ሓቢሩ። ምስዞም ኣብ ሶሻንጉቨ፣ ኣተርጅን ማሞሎጅን ዝተባህሉ ቦታታት እታ ከተማ ተታሒዞም ዘለዉ ኣስማቶም ዘይተገልጸ ጥርጡራት ብስርቅን ዘይሕጋዊ ዝውውርን ዝተጠርያ ከይኮና ዝተጠርጠራ ሬንጅ ሮቨር ኢቮክ ዝዓይነታ ናይ ምቾት መኪና ትርከበን ሓሙሽተ መካይንን ዝተፈላለዩ ንብረታት እውን ከም ኤግዚቢት ተታሒዙ ምህላው ሓበሬታ እቲ ኮሎኔል የነጽር። ብመሰረት መግለጺ ኮሎኔል ሞጋለ፣ ጉዳይ ክሱሳት ኣብ ንግዳዊ መጋባእያ ከተማ ፕሪቶርያ ክረአ ቆጸራ ተታሒዙሉ ኣሎ። ናይ መወዳእታ ዜና ፖሊስ። ዓባይ ብሪጣንያ ንሰለስተ ወጻእተኛታት ሰረቕቲ ን13 ዓመታት ክእሰሩ ትፈርድ። ኣብ ዓባይ ብሪጣንያ ኣውራጃ ቸስሃየር ብምእታው ንመንበሪ ኣባይቲ ሰብ ጸጋ ብፍሉይ ዓላማ ገይሮም ክቡራት ስልማታት ዘጠቓለሉ ክብሪ ንዘለዎም ጥረ ነገራት ንምዝማት መደብ ከም ዝነበሮም ዝተገልጹ ሰለስተ ዜጋታት ቺለ ብድምር ን13 ዓመታት ክቕየዱ ከም ዝተፈርዱ ተሓቢሩ። እቶም ኣብ ዝሓጸረ ግዜ ገንዘብን ንብረትን ዘሚቶም ናብ ዓዶም ክዕዘሩ መደብ ዝነበሮም ገበነኛታት ኣባላት ሓደ ጉጅለ ገበን ኮይኖም ኣብታ ሃገር ድሕሪ ምእታዎም ኣብ ቸስሃየር ኣብ ዘሎ ውቁብ ኣባይቲ ሃብታማት ዕዉት ናይ ስርቂ ስርሒታት ከም ዘካየዱ ዘረጋገጹ ምንጭታት፣ ሓደ እዋን ንሓደ ገዛ እናዘመቱ ዝተዓዘቦም መንገደኛ ንፖሊስ ብምሕባሩ እከይ ውዲቶም ክፈሽል ከም ዝኸኣለ ተፈሊጡ። ከም ውጽኢቱ ድማ ኣብ ናትስፎርድ፣ ኣልደርሊ ኤጅ፣ ዊልምስሎውን ፕረስትቦሪን ዝተኻየደ ሸውዓተ ገበናት ስርቂ ብዝተኣሳሰር ክሲ ተመስሪትሎም ምህላዉ ተፈሊጡ ኣሎ። እንተኾነ ጥርጡራት ነዚ ቀሪቡሎም ዘሎ ክስታት ብተደጋጋሚ ዝነጽግ መጎተታት ከቕርቡ እኳ እንተጸንሑ፣ ሓደ ን4 ዓመት፣ ዝተረፉ ድማ ን4 ዓመትን 8 ኣዋርሕን ንኽእሰሩ ተፈሪዶም ምህላዎም እቶም ምንጭታት ወሲኾም ይሕብሩ። ኣብታ ኣውራጃ ኣብዘን ዝሓለፋ ውሱናት ሳምንታት ብወጻእተኛታት ዝተኻየዱ ናይ ስርቂ ፍጻመታት ንኻልኣይ ግዜ የጋጥም ብምህላው፣ ፖሊስ ምስ ኣባላት ሓለዋ ዶብ እታ ኣውራጃ፣ መዓርፎ ነፈርቲ ማንቸስተርን ካልኦት ኣኽበርቲ ጸጥታን ብምውሃድ ካብ ደገ ክመጹ ካብ ዝኽእሉ ተመሳሰልቲ ገበናት ስርቂ ንምክልኻል ድሉው ምህላዉ ላዕለዋይ ሓላፊ ምቁጽጻር ገበናት ቸሳየር ክሊር ኮልማን ሓቢሩ ኣሎ። እምበኣርከ ዝኸበርኩም ሰማዕቲ ድምጺ ፖሊስ ኤርትራ፣ ዜና ፖሊስ ፈጺምና ኣለና። ዝተረፉ መደባት ድምጺ ፖሊስ ክትከታተሉ ብኣኽብሮት ዕድም። ብወገነይ ሰላም። ኣብ መደብ ምክልኻል ገበን ካፒቴን ብርሃነ ዘካርያስ ንትርጉምን ኣድማዕነትን ማሕበራውን መንፈሳውን ክብርታት ሕብረተሰብ ኣብ ምግታእ ገበናት ኣተኩሮ ብምግባር ክብርታት ምኹስኳስ ብሉጽ ኣገባብ ምክልኻል ገበን እዩ ብዝብል ኣርእስቲ ዘዳለዎ ጽሑፍ ኣሎ። ክትከታተሉ ዕድሜና እዩ። ክብርታት ምኹስኳስ ብሉጽ ኣገባብ ምክልኻል ገበን እዩ። ገበናት ንህይወት ሰባት ብኣሉታ ዝጸልዉ ጎዳእቲ ተርእዮታት እዮም። ከምኡ ንብለሉ ምኽንያት ከኣ፣ ግዳያት ኣብ ልዕሊ ነብሶም ይኹን ንብረቶም ብዝወርዶም ማህሰይቲ ክጉድኡ እንከለዉ፣ ገበነኛታት እውን ከም ሳዕቤን ናይ ዝፍጽምዎ ገበናዊ ተግባር ንማእሰርትን ገንዘባዊ መቕጻዕትን ስለ ዝቃልዑ፣ ከም ኣካላት ሕብረተሰብ መጠን ብሩህ መጻኢኦም ክበላሾ ዝኽእል ብምዃኑ እዩ። ስለዚ ድማ እዩ ፖሊስ ኤርትራ ሰላምን ጸጥታን ሕብረተሰብ ከስፍን ብዘለዎ ተልእኾ 24 ሰዓታት ኣብ ስራሓት ምክልኻል ገበን ተዋፊሩ ንጥፈታቱ ዘሰላስል። ሓደ ካብቲ ብሉጽ ኣገባብ ምክልኻል ገበን ህዝቢ ፖሊሳዊ ንቕሓቱ ክብ ከም ዝብል ምግባር ምዃኑ ስለ ዝኣምን ድማ እዩ ጎስጓስ እምነ ኩርናዕ ዕላማታቱ ገይሩ ዝንቀሳቐስ። ብኣኼባታት መልክዕ ዝወሃብ ሰሚናራት፣ ብሬድዮን መጽሔትን ዝካየድ ኣስተምህሮታት ከኣ ጉሉሓት መርኣያታት ናይ ዝካየዱ ዘለዉ ጎስጓሳት እዮም። መሰረታዊ ዕላማ ናይቲ ዝካየድ ጎስጓሳት ጸጥታዊ ንቕሓት ህዝቢ ንምብራኽ እዩ ክንብል እንከለና እምበኣር፣ ማሕበራውን መንፈሳውን ክብርታት ሕብረተሰብ ዝኽበረሉን ዝዕቀበሉን ኩነት ምፍጣር ማለት እዩ። ኩልና ከም እንግንዘቦ፣ መንፈሳዊ ክብርታት ኣብ ኣተዓባብያና ዘለዎም ቦታ ኣዝዩ ልዑል እዩ። ሕማቕ ተግባራት ምፍጻም ሓጢኣት ምዃኑን ናብ ገሃነመ እሳት ዘእቱ ምዃኑ ዘእምን ስነ ኣእምሮ ወኒንና ከም እንዓቢ ዝገብሩና መንፈሳዊ ክብርታት እዮም። ንገንዘብን ንብረትን እናማትካ ምቁማት፣ ምትላል፣ ምዝማው ወዘተ ማሕበራዊ ተነጽሎ ዘኸትሉ ተነቀፍቲ ተርእዮታት ዝኾኑሉ ምኽንያት እምበኣር፣ ንመንፈሳዊ ክብርታት ዘራኽሱን ሕብረተሰብ ዝእፈፎምን ዘይቅቡላት ተግባራት ብምዃኖም እዮም። በዚ መንጽር ክረአ ከሎ እምበኣር፣ እቲ ገበናት ናይ ምክልኻል ዕማም ንፖሊስ ጥራይ ዘይኮነ፣ ንመላእ ሕብረተሰብ ዝምልከት ሓላፍነት ምዃኑ ኢና ንግንዘብ። ከም ኣብነት ወለዲ እንተወሲድና፣ ደቆም ብስነ ስርዓት ተመልሚሎም ክዓብዩሎም እዮም ዝደልዩ። ስለዚ ድማ እዮም ዘይእሩም ተግባራት ክርእዩሎም እንከለዉ ሸለል ክብልዎም ዘይደልዩ። ንኣብነት፣ ከም ወለዲ መጠን ንሶም ዘይፈልጥዎ ገንዘብ ውላዶም ሒዙ እንተ ደኣ ርእዮሞ፣ ካበይ ኣምጺእካዮ፣ መን ሂቡካ ወዘተ ብምባል ዘዋጥርዎ። ከምዚ ዝገብሩሉ ምኽንያት ከኣ፣ ሰሪቑ ዘምጽኦ ከይከውን እሞ፣ ግዳይ ሕማቕን ኣነዋርን ልምዲ ብምዃን መጻኢ ህይወቱ ከይበላሾን ብሰንኩ ስሞም ከይከፍእን ስለ ዝሰግኡ እዩ። ስለዚ፣ ሰሪቕዎ እንተ ደኣ ኮይኑ፣ ኣብ ግዜኡ ናብ ዋንኡ ከም ዝመልሶን ካብ ተመሳሳሊ ተግባራት ከም ዝቑጠብ ይገብሩ እንተ ደኣ ኣለዉ፣ ኣብቲ ገበናት ናይ ምክልኻል ስራሕ ይዋስኡ ምህላዎም እዩ ዘርእየና። መራሕቲ ሃይማኖት እውን ኣብ ቤተክርስትያን ይኹን ኣብ ዝተፈላለየ መንፈሳውን ማሕበራውን ኣጋጣሚታት ኣብ ዝገብርዎ ስብከትን ዝህብዎ መንፈሳዊ ኣስተምህሮን፣ ወዲ ሰብ መንገዲ ጽድቂ ክኽተል ከም ዘለዎ እዮም ዝኩስኩሱ። መንገዲ ጽድቂ ኸኣ ካብ ኩሉ እቲ ኣብ ልዕሊ ሰባት ዝፍጸም ገበናትን በደላትን ሓራ ምዃን እዩ። ገበን ሓጢኣት ምዃኑን ናብ ገሃነመ እሳት ዘእቱ ርኹስ ተግባር ከም ዝኾነ ዘስተምህር መንፈሳዊ ማዕዳ፣ ካብቲ ዩኒፎርም ዝለበሱ ኣባላት ፖሊስ ዘካይድዎ ገበናት ናይ ምክልኻል ጎስጓስ ብምንታይ ክፍለ ይኽእል? ኣብ ኣብያተ ትምህርቲ እንተተመልከትና እውን፣ መምሃራን ነቲ ወለድን መራሕቲ ሃይማኖትን ዝኽተልዎ ኮስኳስ ህጻናትን መንእሰያትን ከም ከንጸባርቕዎ ኢና ንዕዘብ። እዚ ኸኣ ጥዕና ዘለዎ ሕብረተሰብ ንምህናጽ ዝካየድ ጻዕሪ ማዕረ ክንደይ ልዑል ምዃኑ እዩ ዘነጽረልና። ስለዚ ዋላ እኳ ፖሊስ ስርቂ፣ ምትላል፣ ብልሽውና፣ ግብረ ስጋዊ ገበናት፣ ትምየና፣ ዘይሕጋዊ ንግዲ ወዘተ ዝጠፍኣሉ፣ ነፍሲ ወከፍ ዜጋ ርሂጹ ዝበልዓሉን ንሕጊ ተማእዚዙ ህይወቱ ዝመርሓሉን ባህሊ ኣብ ሕብረተሰብ ከስርጽ ብዘይምሕላል ይዓዪ እንተሎ፣ እዚ ሓላፍነት እዚ ንፖሊስ ጥራይ ዝምልከት ጌርካ ክውሰድ ኣይግባእን። ፖሊስ ህዝቢ ዩኒፎርም ዘይለበሰ ፖሊስ እዩ ክብል እንከሎ፣ ነዚ ዝተጠቕሰ ሓላፍነት ሕብረተሰብ ብምግንዛብ እዩ። ስለዚ ንክብርታትና ከም ተኽሊ ምኹስኳስ ብሉጽ ኣገባብ ምክልኻል ገበን ምዃኑ ተገንዚብና ጻዕርታትና ከነሐይል ይግባእ። እዚ ድምጺ ፖሊስ ኤርትራ እዩ። ክቡራት ሰማዕትና፣ ሕጂ እውን ካብ ምክልኻል ገበን ከይወጻና፣ ሓበን የማነ ንኣሉታዊ ሳዕቤናት ናይቲ ኣብዚ ግዜ ብመንእሰያትና ዝውቱር ኮይኑ ዘሎ ጸወታታት ሉዶ ኣመልኪታ ምስ ኣኽበርቲ ጸጥታ ዘካየደቶ ቃለ መጠይቕ ክኸውን፣ ሰናይ ምክትታል። ጌም ሉዶ ምቁማር ዶ መሕለፊ ግዜ? ግዜ ኣየሕልፍን እዩ እዚ። ግዜ መሕለፊ ካልእ ኣለና። ንኣብነት መጻሕፍቲ እንተዝሕዙ እዞም ቆልዑ እዚኦም፣ መጻሕፍቲ እንተዘንብቡ፣ ነንሕድሕዶም እንተዝረዳድኡ፣ ምትዕሽሻው ንነብስኻ እንተዘይኮይኑ መሕለፊ ግዜ ኣይኮነን። ኣነ ዝብሎ ቁማር እዩ። ምኽንያቱ ሲ ኣብዚ ሕጂ ዘለና ኮሮና ብፍላይ ኣብ ሓንቲ ሞባይል ንፃወት ተሊናስ ርሕቀትና ይንሕሉን ኢና ዘለና። ቀዳማይ ነብሶም ኣብ ዋጋ ዕዳጋ እትውዋ ኣለዉ። ካልእ ከዓ ሓላፍነት ናይ ህዝቢ ኣይወስዱን እዮም ዘለዉ። ብኡ ከዓ እቲ ኮሮና ቫይረስ ካብ ሓደ ሰብ ናብ ሓደ ሰብ ክሓልፍ ይኽእል እዩ። ስለዚስ ቁማር እዩ እምበር መሕለፊ ግዜስ ክብሎ ኣይክእልን እየ። ሉዶ መሕለፊ ግዜ ዘይኮነ መዕነዊ እዩ ክብሎ ዝኽእል። ኣብዚ ለበዳ ኮሮና ቫይረስ ንመላእ ዓለም ኣሻቒሉን ኣሰንቢዱን ዝርከበሉ እዋን፣ ብገለ ውሑዳት መንእሰያት ዘይስነ ምግባራዊ ተግባራት ክረአ እንከሎ ዘየገርም ኣይኮነን። ኣሉታዊ ጽልዋን ሳዕቤናትን ናይዚ ሕማም ዘይርዳእ ወይ እውን ዘይፈልጥ ኣሎ ክበሃል ኣይከኣልን እዩ። ኣሽንኳይዶ ዓበይትን መንእሰያትን ህጻናት እውን እንተኾኑ፣ ሓደገኛነት ናይዚ ሕማም ተረዲኦም ሰላም ክትብሎም ወይ እውን ክትስዕሞም ምስ እትደሊ፣ በቲ ጸያፍ መልሓሶም ጌጋ ኮሮና ብምባል እዮም ማይ ክትሕጸብ ዝሕብሩኻ። ካብ ቤትና ኣይንውጻእ፣ ኣብ ብዙሕ ሰብ ዘለዎ ኣይንተኣከብ፣ ኢድና ብማይን ሳሙናን ንተሓጸብ። እዚ ናይ ደቅናን ኣሕዋትናን ንቕሓት ክንደይ ደስ ይብለካ። ኣብዚ ብሰንኪ ሕማም ኮሮና ቫይረስ ህዝቢ ብሚኒስትሪ ጥዕና ዝወሃቡ ሓበሬታታት ከኽብር ብተደጋጋሚ ዝግለጸሉ ዘሎ እዋን፣ ኣብ ከባቢና ወይ እውን ኣብ መንገድና መንእሰያት ከቢቦም ቁማር ወይ እውን ጌም ሉዶ ክጻወቱ ተዓዚብና ንኸውን ኢና። ቁማር ግን መሕለፊ ግዜ ዘይኮነ፣ ሓደ ካብቶም ሃሰይቲ ወልፍታት ኮይኑ፣ ብሕጊ እውን ዘሕትት ገበን እዩ። ርሂጽካን ጽዒርካን ዘየምጻእካዮ ገንዘብ፣ ገንዘብ ሓራም ከም ዝበሃል፣ ብምቁማር ዝተረኽበ እቶት እውን ኣብ ቁም ነገር ክውዕል ኣይረኣን እዩ። ኣብ ዝተፈላለዩ ኣጋጣሚታት ከም ዝግለጽ፣ ምቁማር ልክዕ ከም ተላባዒ ሕማም እዩ። ንሱ ብዘኸትሎ ሳዕቤናት፣ ህይወትካ ኣብ ዋጋ ዕዳጋ ትኣቱ፣ ገንዘብካን ንብረትካን ይባኽን፣ ኣብ ሓዳርካ፣ ስራሕካ፣ ዕለታዊ መነባብሮኻ ወዘተ ዘኸትሎ ኣሉታዊ ሳዕቤናት ድማ ቀሊል ኣይኮነን። ወልፊ ቁማር ግዙእ ኣልኮላዊ መስተን ምንዝርናን ዝገብር ኣወላፊ ሕማም ብምዃኑ፣ ኣደዳ ሕማም ክትከውን ዘሎ ተኽእሎ እውን ኣዝዩ ልዑል እዩ። ብዘይካ ዝተጠቕሰ፣ ወልፊ ቁማር ንከም ስርቂ፣ ከትሪ፣ ዓመጽን ካልኦትን ዝኣመሰሉ ገበናዊ ፍጻሜታት ዘቃልዕ ሓደገኛ ልምዲ እዩ። ስለዚ ድማ ብሕጊ ዘቕጽዕ እዩ። ብስነ ምግባር እውን ቅቡል ኣይኮነን። ብዘይካቲ ብምስምስ ምዝንጋዕ ኣብ እንዳ ሕጽኖት ዝካየድ ምቁማር፣ ኣብ ዝተፈላለዩ ባራት፣ ኣብያተ መሸጣ ስዋን ዝተፈላለዩ ከባቢታትን መንእሰያት ክቋመሩ ይረኣዩ እዮም። ብዘይካቲ ኣብ መስርሕ ምቁማር ዝፈጥርዎ ባእስን ረበሻን ገንዘብ ክስእኑ እንከለዉ እውን ኣብ ገበናት ስርቅን ከትርን ክዋፈሩ ይረኣዩ እዮም። ኣብዚ ዘለናዮ ተኣፋፊ መድረኽ ምቁማር ዘለዎ ኣሉታዊ ሳዕቤናት ኣመልኪቶም ኣባላት ፖሊስ ከምዚ ይብሉ። ሽመይ ዓብለሎም ረዘነ እበሃል፣ ኣባል ጨንፈር ገበን መርመራ ዓጅብ ማለት እዩ። ቅድሚ ኣብቲ ቁማር ምብጻሕና እዚ ኣብዛ ሃገርና ብዙሕ ዓይነት ጸወታታት ኣሎ። ካብዚ ብዙሕ ዓይነት ጸወታታት ሓደ ቁማር ክንብሎ ንኽእል ማለት እዩ። ሕጂ እዚ ቁማር ኣብቲ መጀመርታ እንተሪእናዮ ከም መዘናግዒ ኢሎም ዝጻወትዎ እዩ ዝመስል፣ ማለት ምስቶም ካልኦት ዓይነት ጸወታታት እንተሪእናዮም ከም ካርታ፣ ከም ዱምና፣ ከም ኢንዶሚኖ፣ ቁማር ኣብ እንዳ መርዓውቲ እውን ዝጻወተሉ ነገር ካርታ ብወረቐት ኣሎ። እቲ ናይ ቀደም ጸወታታት እውን ከም በራራስ፣ ሻሾ ዝበሃል ኣሎ። ሕጂ እዚ ካብኡ ብዙሕ ዝፍለ ኣይኮነን። ኣብቲ ጸወታ እንተሪኢኻ ካብኡ ዝፈልዮ እንተልዩ ቁማር ብገንዘብ ስለ ትጻወቶ፣ ኣብ መወዳእታ ኸዓ ኣብ ዘየድሊ ነገር ስለ ዘእትወካ፣ ኣብ ምስሕሓብ ስለ ዘእትወካ፣ እዚ ይፈልዮ። ሕጽር ዝበለ ቁማር ምጽዋት ቅቡል ኣይኮነን ብዓይኒ ሕግና ክትሪኦ ከለኻ። ከም ብጉሩብ ኢኻ ትጻወት። ገንዘብ ምስ ተበላዕኻ ግን ምስቶም መጻወትኻ፣ ምስቶም ትፈትዎም ሰባት እዩ ዘባእሰካ። ስለዚ ቁማር ብዙሕ ጽቡቕ ኣይኮነን ክትጻወተሉ ማለት እዩ። ግዜ ኣየሕልፍን እዩ እዚ። ግዜ መሕለፊ ካልእ ኣለና። ንኣብነት መጻሕፍቲ እንተዝሕዙ እዞም ቆልዑ እዚኦም፣ መጻሕፍቲ እንተዘንብቡ፣ ነንሕድሕዶም እንተዝረዳድኡ፣ ምትዕሽሻው ንነብስኻ እንተዘይኮይኑ መሕለፊ ግዜ ኣይኮነን። ጌም ሉዶ ኸ ጽልውኡ ኣብ መንእሰያት እንታይ ይመስል? ኣብ መንእሰያትና ጽልውኡ ዳርጋ ብዙሕ እኳ ኣይንብሎን። ኣብዚ እዋን እዚ ግን ብብዝሒ ዳርጋ ዝጻወቱ መንእሰያትና ትርኢ። ተኣኪቦም ርእሲ ንርእሲ ተዋሂቦም ክጻወቱ ትሪኦም ኢኻ። ሕጂ ምስዚ ዘለናዮ ኩነታት ምናልባት ክኸውን ኣይግብኦን ነይሩ። ኣብዚ ናይ ኮሮና ቫይረስ ወይ ኮቪድ 19 ንዓለምና ኣጨኒቕዋ ዘሎ። እዚ ከኣ ብምንታይ እዩ ዝመጽእ እንተኢልና ብምትንኻፍ። ምትንኻፍ እዞም ቆልዑ እዚኦም ኣብ ሓንቲ ሞባይል እዮም ዝጻወቱ ዘለዉ። እዚ ነገር እዚ ግን ክሳብ ከይተተናኸፍካ ኣብ ጥቓኻ ዘሎ ሰብ ብምስዓል ድዩ ብምትንፋስ ድዩ ክሳብ ከም ዝለግብን እንተተንኪፉካ ከኣ ካብ ኢድ ናብ ኢድ ከም ዝመሓላለፍን እዩ ዘርእየና። ስለዚ ደቅና እዚ ክጻወትዎ ኣይምተገበአን ኣይግባእን። ምኽንያቱ ነዚ ሕማም እዚ ንምትሕልላፍ ዓቢ ተራ ዘለዎ ኮይኑ እዩ ዝረኣየካ። ንሕና ከምዚ ክንርኢ ከለና ዓገብ ክንብሎም ፋሕ በሉ ክንብሎም ጥራሕ እዩ ዘለና። መንእሰያትና ክገብርዎ ዘለዎም ነገራት ብዙሕ ነገር ኣለዎም። ቀዳምነት ነዚ ንብሎ ዘለና ካብ ምትንኻፍ ክጥንቀቑን ክረሓሓቑን ይግባእ። መንእሰይ ማለት መሰረት ምዕባለ ናይ ሓንቲ ሃገር እዩ። እዞም ርኢና ከም ዘይረኣና እንታይ ዘለና ሰባት ንጋገ ኣለና ክትብል ጥራሕ ኢኻ ትኽእል። ምኽንያቱ ኣነ እንድሕሪ ከምኡ ሪአ ሱቕ ኢለ ዝኸይድ ኮይነ እዞም ቆልዑ እዚኦም ገለ እንድሕሪ ደኣ ሓደ ሰብ ጸኒሑ ለቢዕዎ እሞ ወደይ እውን ጽባሕ ወይ ጓለይ ምስኦም ክትጸኒሓ ኣብ ገዛይ ኣትዩ ኣሎ ማለት እዩ። ስለዚ ኣብ ገገዛና ንከይኣቱ ከይመጽኣና ከሎ ማይ ከይመጸ መገዲ ውሕጅ ጽረግ ከም ዝበሃል ዓገብ ክንብል ኣለና። ኣነ ከም መርሃዊ ብዛዕባ ጸወታ ጌም ሉዶ ክዛረብ ተኾይነ፣ ሉዶ መሕለፊ ግዜ ዘይኮነ መዕነዊ እየ ክብሎ ዝኽእል። ምኽንያቱ ሉዶ ክትጻወት ከለኻ ክትሰዓር ግድን እዩ። ኣብ ዝተሰዓርካሉ ኸኣ ስለምንታይ ይሰዓር፣ ማለይ ከማልስ ኣለኒ ኢልካ ክትተሃላለኽ ኢልካ መሊስካ ብዘይተደለየ ግርጭትን ባእስን ትበጽሕ። ስለዚ ጸወታ ጌም ሉዶ ነብስናን ሰልድናን ንጉዳእና ካብ ኮነ ስለምንታይ ዘይንገድፎ? ካብ ሉዶ እንትርፎ ረቢሐ ዝበለ ሰብ ሰሚዐን ርእየን እውን ኣይፈልጥን እየ። ብፍላይ ኣብዚ ዘለናዮ ግዜን ኩነታትን ንሕና ንነብስና ኮይንና ንስድራና ንሃገርና ክንከውን ኣለና እምበር ብዝረብሕን ዘይረብሕን ወልፍታት ጌም ሉዶ ክንሰዓር ጽቡቕ ኣይኮነን። ቁማር ሃምኻን ቀልብኻን ዝገዝእ፣ ግዳይ በብዓይነቶም ገበናት ዝገብር ዘይተደላዪ ልምዲ እዩ። ብሰንኪ ቁማር ህይወቶም ዝሰኣኑ፣ ኣካሎም ዝጎደሉን ንማእሰርቲ ዝቃልዑን ከም ዘለዉ ኸኣ ዘይከሓድ ሓቂ እዩ። ሕጂ እውን ብዛዕባ እዚ ኣመልኪትና ኣብ ምኽባር ጸጥታ ተዋፊሮም ንዝርከቡ መንእሰያት ኣዘራሪብና ኣሎና። ከምዚ ድማ ይብሉ። ሽመይ ሃይለ ተኪኤ ይበሃል፣ ኣባል ሚኒስትሪ ዕዮን ሰብኣዊ ድሕነትን እየ። እቲ ቀንዲ ነገር እዚ መዘናግዒ ኢሎም ሰሪሖሞ ዘለዉ ንመንእሰያት ከመይ ጌርካ ካብቲ ንሶም ክምዕብልሉ ወይ ካብቲ ንሶም ክነፍዕሉ ክጎይሉ ክሰርሕሉ ዝግብኦም ከመይ ጌርካ ትዕንቅፎም ዓቢ መጻወድያ ዝተማህዘ ኢለ እየ ኣነ ክዛረበሉ። ዕንቅፋት ናይ ምዕባለ፣ ዕንቅፋት ናይቲ ንስኻ ክትበጽሖ ዝደለኻዮ ደረጃ ዝተማህዘ ምህዞ። እተን ኣብ ዝለዓለ ደረጃ በጺሐን ዘለዋ መታን ንዐኣን ከይነርክበን ኣርኪብና ልዕለአን ከይንሓልፈን ዝመሃዝኦ ኮይኑ እዩ ዝስምዓኒ። ነዚ ግን እዞም መንእሰያትና ምጉያዮም ናይ ብሓቂ ጋግዮም ጥራይ እየ ዝብል። ሉዶ ከም መዘናግዒ ይመስል፣ ኣብዚ ሰዓት እዚ ግን ከም መዘናግዒ ዘይኮነ ከም መቋመር ሳዕቤኑ እንዳገደደ እዩ ዝኸይድ። ካብ ቅርሺ ናብ 2 ቅርሺ ናብ 5፣ 10 ናብ 50፣ 100 ካበይ ይመጽእ እዚኸ? ምናልባት ምስዛ እዋን እዚኣ ናይ ኮቪድ-19 ሰብ ካብ ምንቅስቓስ ተሓሪሙ ብምህላዉ ከም መዘናግዒ ይዛረብሉ ወይ ይጥቀምሉ ይኾኑ። ከምኡ ድዩ ግን? ካልእ መዘናግዒ የለን ድዩ? እንድሕር ተበሊዕና ደኣ እሞ ከነምጽእ ኢና እምበር ክንትክኣ ነታ ዝተበላዕናላ። ካበይ? ካብ ገዛና። ሰኣንና ኣብ ገዛናኸ? እንዳ ጎረቤትና። ጎረቤት ሰኣንናኸ? ከቲርና ድዩ ዋላ ዓሚጽና? ኣብ ከምዚ ዘውደቐና ዘሎ ምኽንያት እንታይ እዩ እቲ ዕላማ? ንሶም ሰሪሖማ ደረጃ ምዕባሊኦም እዩ። ነዛ ሰሪሖማ ዘለዉ ብኸመይ ጌርካ ዕጽፋ ሰሪሕካስ ካልእ ዓይነት ምህዞ ክትምህዝ ከም ዘለካ ክንዲ ንሓስብ ብመጻወቲ ናቶም ድማ መጻወቲ ናቶም ንኸውን ኣለና። እዚ ግን ዋላ ብዛዕባ ናይ ኮሮና ጥራይ ዘይኮንና ንዛረብ ዘለና፣ ዋላ እቲ ኮሮና እንተተረፈ እውን እቲ ወልፊ ተልዩ ቀጻሊ እዩ ማለት እዩ። ስለዚ እዚ ናይ ሉዶ ምጽዋት ኣዝዩ ዓብዪ ሳዕቤን እዩ ዘለዎ። ብዓብዩ እውን ብዓብዩ ነቲ ናይ ግዜ ብኽነት የምጻሉ እዩ። እቲ ምዝንጋዕ ወልፊ ኣብ ክትፍወሰሉ ዘይክእል ደረጃ ከም ዝበጽሕ ንሕና ንርኢ ንኣምን እውን። ሕጂ ብፍላይ ኣብዚ ናይ ቁማር ኣነ ሕጂ ሎሚ ንጻወት ምስ ንስኺ ትበልዒ ኣነ እበልዕ፣ ኣነ ኩሉ ግዜ እብልዕ ኣለኹ። መሰለን ሓደ 10,000 ተበሊዐ ኣለኹ። ድሕሪ 10,000 እጻወት ኣነ እበልዕ፣ 2,000 እበልዕ። 2,000 በሊዐስ ፌስታ እገብር። ክንደይ ከ ተበሊዐ ነይረ? እቲ ዝተበልዓኹ ይርስዖ። ናይቲ ሽዑኡ ጥራይ ፌስታ እገብር። ምኽንያቱ ስዒረ ስለ ዝብል ማለት እዩ። ስዒረ። እቲ ዝኸሰርካዮ ኣይፍለጥን። እዚ ስዒረ ምባል ሕጂ እንታይ ይደፍኣካ? ጽባሕ እውን ካብኡ ንላዕሊ ከምጽእ እየ ትብል። ትኣቱ። 3,000 ዝበላዕካየን ካልእ ኣብ ጅባኻ ድማ ትነግፍ። ክመልሰን እየ ከምተን ናይ 2,000 ትብል። እዚ ሕጂ ሕማም እዩ እዚ። ስለዚ መንእሰያት ሳዕቤናት ወልፊ ቁማር ተገንዚቦም ካብኡ ክእለዩ ይግባእ። ሕብረተሰብ እውን ምቁማር ዘኸትሎ ጉድኣት ተረዲኡ ኣብ ከባቢኡ ቁማር ንዘዘውትሩ መንእሰያት ዓገብ ክብሎምን ንዝምልከቶ ክሕብርን ይግባእ። ሎሚ እነቕርባ ግጥሚ ልቦና ነዕቢ ዝብል ኣርእስቲ ዝሓዘለት ኮይና፣ ተሳታፊ መደብና ግርማይ ስጋለት ካብ መደበር ፖሊስ ሰገነይቲ ዝለኣኸልና እያ። ንስለ ተሳትፎኡ ብኣኽብሮት እናመስገና፣ ናብታ ግጥሚ ከነብለኩም ተስፊት ገብረሚካኤል ከቕርባ እዩ። ልቦና ነዕቢ። ቫይረስ ኮሮና ኣብ ውሃን ጀሚሩ ኣብ ቻይና፣ ንሞት ፈሪድና ብዘይ ዳኛ ኣሻቒልዋ ንዓለምና፣ ኣናዊጽዋ ንዓለምና፣ ብኡ ኮይኑ ዛዕባና ዘረባና፣ ብዛዕብኡ ኮይኑ ሓሳብና፣ ብመርፍእ ኣይሓዊ ብከኒና፣ ብቫላታይን ኣይመውት ብበረኪና። ብህዋ ይመጽእ ብጠፈር፣ ብንፋስ ይጓዓዝ ብኣየር፣ ሊቃውንቲ ይገድፍ ደኳትር፣ ኣዚለ ኣይብል ዶክተር፣ ንዕባራ ይምሕር ንህጦር፣ ንኹሉ ትሕቲ ምድሪ ዘስፍር። ኮሮና ቫይረስ ብፍርሒ ኣሰኪፉና ብስቅቕታ፣ ብምትንኻፍ ዝሓልፍ ብሰላምታ፣ ብምስትንፋስ ዝሓልፍ ብኡፍታ፣ ተላባዒ ብዘይ ድምጺ ብሰላሕታ። ሕውነትን ብጻይነትን ተወንዚፈን፣ ሰላምታ ብኢድን ምስዕዓምን ተሪፈን። ኣይትቕረበኒ ኣብ ዘለኻዮ ኹን፣ ህይወትካ ሓሉ፣ ህይወተይ ከድሕን። ትዕግስቲ ንግበር ዓቕሊ፣ ወሪድና ወላዲ ምስ ውሉድ ዝፈላሊ፣ ሰብኣይን ሰበይትን ዝፈላሊ፣ ሓው ምስ ሓብቲ ዝፈላሊ፣ ኮሮና ቫይረስ ዝቐታሊ፣ መድሃኒት ተሳኢንዎ መከላኸሊ፣ ህዝቢ ዓለም ረጊፉ ከም ቆጽሊ። ንቕሓትና ይበርኽ ነዕቢ ልቦና፣ ንመክቶ ንስዓሮ ንኮሮና፣ ብምርሕሓቕ ብምሕጻብ ኣእዳውና፣ ብምትሕግጋዝ ዘለና ተኻፊልና፣ ክንምለስ ናብ ንቡር ንጥፈታትና። ንቕሓትና ይበርኽ ነዕቢ ልቦና፣ ንመክቶ ንስዓሮ ንኮሮና፣ ብምርሕሓቕ ብምሕጻብ ኣእዳውና፣ ብምትሕግጋዝ ዘለና ተኻፊልና፣ ክንምለስ ናብ ንቡር ንጥፈታትና።